سمعني بالكو نبعت بزرحة ساعينتي عين وندات أمتكو أمون قونا زنبر كابعتها وسب نسخيخة كابقا وتأكر رغب النسخ السابوني لن ركبنا خمي خمس نبر بدن بيخة تفلت كميل كان عي خمس اختب لن نتخل انت بلو بكا أنا أمارات يغرب القي نسونت زي يكون أنا ما نمزهر فوي سلازي وسني وسانا نعخ قدفو أبتسرح ندا سرحكو بتسفى متصبايك أتسألكو حدا معلتي نايمشت كبابي مسكل تسبات بمخان اتبهانك أو تايت بيزنا بركو سب دبخ بلا أنا ون أبتساعات مس مسارحتي كوفي لو خاخ عندابلكو ينيرا ببهريه ون سحاقيتن تتصواتي تنسلازخونكو بقليلو في الشخ زبل هرشان زبل دب سامي أدما منع انتبلكو لبي سنبت بلد زليل خيدة دم حقفكو تأفيخا بتعمى أبيخاني دم بلكو أو أقاد أمي جزي أي تمشاتشو اللي نيرو متعام أبينيو اندابله ناب كوف مبلغت أمرها تخطي لو يكيد دم كوف بلكو كونجو قال خوينكي أبيالكي بلني يغني لي بنيامك دم بلكو دقائق سقيلو حسب بابلمو أمونغوزي أنا بوشتي واي قدي تهدي خناقرني بك أمويتو إيو مالتي ينبي اندابلخو تربشكو أنو حبيلو تنفسمو تايمسيلي كرشان أنجو بلني عينين دات أمتا سلا بنيام كالي معلتخنا واقعنا لو ما أنت مساقايش سلازلخو كنقرك يخألن بلني لبي وقعتا وسخت تنفاسي تولو متنفاس جامركو بيزاخا استفتر نقر خلو نقرني منم نقر ختحاب أني تموكر انتبلو زاربايكي وداخ أقوارت أبيلو مساقايش يزلخ كويلة كرشان سلسرح نزاتي قدا لنا قول عبايت هوني بلني الشي قنحان تحتو طرح ملسها لي بينيام بهيوت قالو ديو بالكو في الشخ بمبال قالو فران خام أزمتشو سبدو قالو إيخا بمبال في الشخ تاستمالو قدس أي سحبا بيلو أب أفريبا كوزني الشي صبوق يغني لي إلى دما تسي إلى نابوشت غزاعتخو أبوشت غزاعتي دما تمسكن أملا خابوي إذا اسمع كاني إلى نبعتي أفسسكو أب ساعة زي مغنيات مدفيو انتاي يخون انتاي بزي قدس بيوت مفلاو مفلات رح نعي أخولي نيرو تمسكن كافت أري قوالي مسابوات الرخب اللو معالتي رحوق أي كونني له قد إتحات أتيبنا بسرح تملسكو استفلالو عينتات الكول أب تربيزهم زح حبيلهم الناس تيوم أنا دما أبوتاي كوفي لا تعزبتك أتسألكو تصوتانو خاخا أن أزيو ما بسيحهم يمنيرهم أتعاركي بيني أمنشن تبيهن مغات السأمو أو أمكرتي أبزدي خد عزلخي نمتاي نبينخ كوفي الكي إلو معقورتي قنجوا بلني أو انتبلو متأخو إلو نابشن تبيت أمرها باتحن تملس دما نعناي شكورينا إلو إيدو زارك حلي الشي إلى تسئيلة دما نابت مقامت أمرخو مساعتهم كوفيلة دما مستاي جمركو اتو معروختون كم تتصاوت سلازخونو إن قلدون نايك أدم تقوان فوتاتنا ذكرون سحق بسحق كونت كذا منغوزي أنا بحسابية عزر زبل نيرة بني يبزن تتهلكو نمنتاي قنابز زيلة نمنتاي مسؤوم زي ترخبة دحن أدو يخون أنا بالكو بعلينا طيقكن زحلفنا يوم مقرات كزاتاتنا حسبكن جلد إيا زبل نيرة أتا معالت نسا تتصاويتو من بتعمى عمسيو من كادو انت خادو جما كمتزيه بدم خواقح كيشدو أي تجنعي دحانيو إلو نكدا لبي بحاقو سمتسفان تمالأت نخرخبو دما دلخو فت أرابوي لسا أنا كان قري لنمو عينو بارئيني كبل دما لمنكو دحرزا معالت زيا وشتأي ترقاكعو انكو عبهوتها اللو إلا تمسكني لإذن برزالهو نبزوح معالتاتنا تملالسة دما منزع جمرة أبز متقلو معالتات بينيام كاكا مبال عدايو عالكون يخون دا أمبر زبن منستاتكن عقبتي نبرون دحانيو كن رخب كلنا خنقرويه كاب مبالو زي سلكو كهبانن زلو كنتات طلق إلو كزاربانن فقادنيا ينبرن ناب سرح بوتان تمتص عب كندي تزدليو نجر مزراب
كمي كلا خرشان شكر أطعملك دما مسعابة خزبلت قنجو غينكي እናበለና ዓይምትን ኻፊ ዘብዝሕ ኣነ ድማ እዚ ነገር ዝምቾት ከበና ይካለን ኣብ ሰዓት እዚ ድማ ኣብቲ ገዛ ስራሕ ምስ ጀመርኩ ምስ ተላለኹ ናይቲ ሆቴል ባርማን ኣብ ፍቅራው ርክብ ነይረ ንሱውን ዋላ እኳ ናይቲ ስራሕ ባህር ምዃኑ ይፍለጥ እምበር ሕልፍ ዝበለ ምትንኻፍ ክህልወኒ ኣይደልን ነይሩ ኣነ እውን ብነፍሰይ ከምኡታት ዝፈቱ ስለ ዘይነበርኩ ካብኡ ድማ ዓርክ ቢናም ስለ ዝኾነን ብኻልእ ነገር ክርእዮ ኣይከኣልኩን ኣብ ሰዓት እዚ እቲ ዝሓዝኩ ሓድሽ ኣፍቃሪየ እውን ኣብ ጎነይ ብምዃን ዝሕግዝን ዘበረታትዕን ሰብ እዩ ነይሩ ንጓለይ መቐለን ተምፃኣ ድማ ኣቕርባ ኣቢሉ እዩ ዘፃውታን ዘዘናግዓን ምስ ቢንያም ብዝተተሓሓዘውን ኣቦ ጓለይ ከም ምዃኑ መጠን ድሃዊ ክፈልጥ ኣብ ዝገብሮም ፃዕርታት ተቃውሞ ኣይነበሮን ኣነ እውን ስርሐ እንዳሰራሕኹ ጓለይን ኣደይን ከይደ እናጠየቑ ፅቡቕ ዝበሃል ሂወት እየ ዝነብር ዘለኹ እቲ ዘለኒ ሂወት ብዘይኮነ ነገር ክርበሽ ኣይደልን ጥንቅቕ ኢለን ኣስተውዒለን እየ ክንቀሳቐስ ዝደሊ እዚ ሰብ እዚ እውን ድሌቱ ክርዳእና ኣይካለን ኣነ ዝጥይቆ ካልእ ዝምልሰለይ ካልእ ካብቲ መልሲ ዘይመሃቡ ንላዕሊ ድማ ክተናኸፈኒ ዝምክሮ ነገር ክጥዕመና ይከኣለን ምስ ውሽጠይ ተማኺረ ኣውሪደ ኣደይበ ሓሲበ ድማ በቃ ድፍር ኢለ ክጥይቆን ዘሎ ነገር ማለት እውን ዝነግረኒ ነገር ምንም ይኹን ምንም ክቐበሎ ከም ዝኽእል ዓርሰይ ኣሚነ ክረኽቦ ወሰንኩ ከም ኣመሉ ክሰተብ ዝመፀሉ ሰዓት ካብ ዝብላዕሊ ዓቕሊ ከም ዘይብለይን እቲ ዘሎ ነገር ኣገዳቢሉ ክነግረንን ድፍር ኢለ ተዛረብኩ እሞ ኦኬ ጽባሕ ንራኸብ እሞ ኩሉ ነገር ክነግረክ እየ ኢሉ እንራኸበሉ ቦታን ሰዓትን ኣፍለጠኒ ብጽባሕቱ ኣብ ዝበለኒ ቦታን ሰዓትን ድማ ተረኸብኩ እቲ ዝነግረኒ ነገር ድማ ብሃንቀውታ ክጽበ ጀመርኩ ኮይኑ ግን ሕዝቡን ዝተጠየቀ ገዲፉ ሃለብሎ ብምባሉ ጀመረ ስለ ዘለኹ ኩነታት እውን ጠየቀኒ ኣነ ድማ ካብ ቢንያም ዝደልዮ ነገር ከም ዘይለን ብሂወት ተሃልዩ ምስ ጓሉ ከፋልጦን ብዛዕቢ ድማ ጓለይ ኣቦኣ ክትረክብ ከም ዝደልን ሕዚ ድማ ካልእ ፍቅራዊ ሂወት ጀሚረ ከም ዘለኹን ነገርኩ ተገሪሙ ድማ ፍቅራዊ ሂወት ክብል ገጹ ጽውግ ኣቢሉ ጠየቀኒ እወ በልክዎ ርእሰይ ብምንቕናቕ ከመይ ምስ መን ኣነ እኮ ቢንያም ክትረኽቢ ትጽበይ ዘለኽ እዩ መሲልኒ በለኒ እቲ ፍቅራዊ ርክብ ምስ መሳርሕተይ ከም ዝኾነን ቢንያም ድማ ድሃዊ ምፍላጥ ጥራሕ እምበር ብፍቅሪ መዳይ ቀቢፀዮ ሂወተይ ከም ዝቐፀልኩ ኣረጋገፅኩሉ ጽቡቕ በለኒ ድማ ከንፈሩ ብኣስናኑ እናነኸሰ ኢዱ ስድድ ኣቢሉ ኣብ እንግድዐ ኣዕለበ እሞ ጽቡቕ ጌር ክርሻን ሽኩር ትኽክለኛ ውሳነ እዩ እዚ ዝመስል ነብሲ ድማ በይኑ ክሓድር ኮይኑ ብምባል ኢዱ ኣብ ሕቆያ ዘዋወሮ ኣነ ድማ ሕርቃነይ ውሕጥ ኣቢለን ፍርሕ ብዝተመልኦን መንፈስ ሓቅኻ በል ንገረኒ እሞ ከይመሰይ ናብ ስራሕ ክኸይድ ኣይተፈቐደለይን በልክዎ ኣብ መንጎዚ ኣእዳው ስድድ ኣቢሉ ኣብ ዝባና ኣእዳወ ያቐመጠ እሞ ስምዕኒ ዛንቤቴ ንስኺ ገና ንእስቲ ኢኺ ኣብ ልዕሊ እዚ ድማ ምልክዕትን ውቅብትን ኢኺ ብዙሕ ደላይ እውን ዘለኪ ንዘይረብሕ ሰብ ኢልክ ሂወት ከይተበላሽዊ ክንደይ ንደለይክ ርቡሓት ሰባት ኣለና ኣስተውዕሊ በለኒ ብዝተደናገረ ገጻት ኩራ ኣቢለ ጠመትክዎ እሞ ማለት ትዛረበኒ ዘለኻ ክርዳእና ይከኣለን በልክዎ ዝብለክ ዘለኹማ ንእስነት ክተጠቐምሉ እዩ ግልጽ ገይረኮ እየ ዝዛረበክ ዘለኹ ካብ ዝብላዕሊ ምንም ክብለክ ይኽእለን በለኒ ውሽጠይ ብንዴት ሕርር እንዳበልኩ ከይኸረኹ ወግዐይ ቀጸልኩ እወ እቲ ትብሎ ዘለኻ ኩሉ ሓቂ እዩ ንዓይ ሓሊኻ ከም ዝኾንካ እውን ይፈልጥ እየ ግን ድሓን ንባዕለይ ኣለኹሉ ንስኻ ጥራሕ ሓንቲ ግዜ ምስ ቢንያም ኣራኽበኒ በልክዎ እሺ ከራኸበኪ ግን ቁም ነገር ክኾነኪ ከይትሓስቢ ንሱ በዓል ሓዳርን ኣቦ ክልተ ቆልዑን ከም ዝኾነ ፍለጢ በለኒ ልበይ ብድንጋጸ ፈረቕ በለት እንታይ በልኩ ብዝተቆራረጸ ድምፂ እወ ተኾንኪ ሓቀይን ናብራይ ደለኽዎን ክትብል ጸኒሕኺ እንታይ ኣደንገጸኪ በለኒ ስቕ ኢለ ድማ ንደቃይቕ ጸናሕኹ እዚ እዩ ዘዛርበኒ ዘሎ ቢንያም ድሕሪ እዚ ሰብኣይ ወይ ድማ ኣቦ ጓለይ ክኾነኒ ኢልክ ከይትሓስቢ ቀደሙን ፍቕሪ ነይርዎ ይኮነን ወሊዱልኪ በለኒ ማለት በልኩ ድንግጽ ኢለ ማለትማ ሽዑ እውን በዓል ሓዳር እዩ ነይሩ ሕዚ እውን ኣራኺበክ ዝፍጠር ሓዱሽ ነገር የለን ንሱ ሸለል በልዮ እሞ
نعنا بتقربخ زلنا سبات قلب هابنا بلني كمس እንዳበለ ናብ ድሕሪት ምልስ ኢለ ትዝነበረና ጊዜ ዘኪረን ንብዓተይ ዘርገፍኩ دحان ዝኾነ ክኾን ምስኡ ጥራሕ ኣራኸበኒ ዝተረፈ ነገርና ኣይሕደጉ በልክዎ ኒሕን ሓቡን ብዝተመልኦ መልክዑ እሺ ኣነ ደስ ምበለኒ ነይሩ ግን ተደጋጋም ረኺበ ስለኽነጊረዮ ነይረየ ነገር ግን ዘለዎ ህይወት ክርብሕ ስለ ዘይደሊ ክረኽበክ ፍቃደኛ ከም ዘይኮነ ይነጊርኒ ይበለኒ ዋ ርግፀኛ ዲኻ ውላዱ እንዲዩ ክሒዱ በልክዎ ኣይፈለጥኩን ግን ኣነ ኣድራሽኡ ከበኪ ንሱ ፍቃደኛ ኣይኮነን ብዘይ ፍቃዱ ዝኸውን ነገር ድማ የለን በለኒ በይዛኻ ሓግዘኒ ኢለ ሽሙ ደጋጊመ ደፀዋዕ ለመንኹ እዚ ተኾይኑ ክንጠቃቀም እዩ ዘለና ተዘይ ኮይኑ ምንም ክሕግዘክ ይኽእልን በለኒ ክንጠቃቀም ዲኻ ዝበልካ እንታይ ኢኻ ካባይ ትደሊ በልክዎ ኣፍቃሪ ኸነበረን ኣቦጓልክን ዝኾነ ቢንያም ክትረኽብ ተደሊኺ ጠቃምኒ ይብለክ ኣለኹ ነቕሕባ በለኒ ኣቕልል ኣቢሉ ስምዐኒ በልክዎ ንብዓት ብዝረሓ ሳዒንቲ ዓይን ዓይኑ እንዳጠመትኩ ኣብ መንጎና ዝነበርካ ብሕታዊ ሰብ ንስኻ ኢኻ ካባኻ ወፃ ከረኸበኒ ዝኽእል ሰብ እውን የለን ርክብና ከመይ ከም ዝነበረ ብደንቢ ኢኻ ትፈልጥ ከመይ ኢልካ ንዓይ ከምዚ ክትብለኒ ትኽእል እንትብሎ በቃ ኣነ ኣማራፂ የቕሪበልኺ ንሰውነት ዘይኮነን ኣነ ማንም ዝሃርፎ እዩ ስለዚ ወስኒ ውሳነ ንዓኽ ገድፎ ኣነ እውን እኮ ንባዕለይ ኣብ ሓደጋ እትየ እየ ንሱ ብዘይፈልጦ መንገዲ ከራኸበኪ ወሲንከ ፍልጥኒ ኢሉኒ ኮፍ ኣብ ዝበልክዎ ገዲፉኒ ኸደ ንብዓተይ ከም ውሕጅ ወረደ እንታይ ዓይነት ዕድል እዩ ዘለኒ ከም ዝበለ ፈተና ወንዶ ይገጥመካ እዩ ንዕድለይ ኣምረርኩ